ኤፍራ ኢንተርቴይንመንት። ሰላም ሰላም፣ ኣብ መላእ ዓለም እትነብሩ ተኸታተልቲ ኤፍራ ሾው፣ ኤፍራ ሾው ባይ ኤፍራ ኢንተርቴይንመንት። ሙሉእ ጥዕና፣ ሰላም፣ ፍቕሪ እግዚኣብሔር ነፍሲ ወከፍኩም ክበኩም እናተተምነና፣ ንሎም እውን 4 ዓመት ሙሉእ ኣብ ሕክምና ዝደቀሰት ስድራ ቤት ኢና ጸገማ ክንርኢ። ክሳብ መወዳእታ ክትከታተሉና ኸኣ ብኽብሪ ዕድም። ኤፍራ ኢንተርቴይንመንት። ሕራይ ንተዓዘብትና ንሌላ ክጥዕም፣ ሙሉእ ስምኩም፣ ኣድራሻኹም። ሽመይ ዩኤል ጉርጃ ወልደስላሴ ይበሃል። ዓደይ ዓዲ ሓሙሽተ ንኡስ ዞባ ጋላ ነፍሒ ዞባ ማእኸል ኮይኑ፣ ወደይ ኣሎና ኣብ ዩኤል ጉርጃ ዝተባሃለ ብኸቢድ ሕማም ናይ ልቢ ን4 ዓመት ዝኣክል ክሳቐ ጸኒሑ። ኦኬ። ሕጂ መዓዝ ጀሚሮ? ካብ ዝውለድ ኣትሒዙ። ን4 ዓመት ዝኣክል በዚ ሕማም ተሳቒዩ። እቲ ናይ ልቢ ክፍተት ልቢ ኣለዎ። እተን ቀንዲ የማናይን ጸጋማይን ሰራውር ደም ናይ ልቢ ብሓደ ኮይነን ነታ ታሽሙ ክምግባ ኣይከኣላን። ናይ ሰራውር ደም ካብ ምግምጣል ኣለዎ። ሰራውር ደም እቲ ደም ዝሓዘ ኦክስጅን እቲ ረሳሕ ይሕወሶ፣ እቲ ረሳሕ ከዓ ጽሩይ ይሕወሶ። በዚ ምኽንያት ካብ ዝቆልዓ እዚ ግቡእ ኦክስጅን ክረክብ ዝግብኦ ኣብ ከቢድ ስንክልና ግቡእ ኦክስጅን ከይረኸበ ኣብ ትሕቲ ሕክምና ኣብ ኣንደር ኦክስጅን ኮይኑ ይነብር ኣሎ። እዚ ይመስል እቲ ሽግር። በዚ ዝኣክል ድማ ኣብ ህይወቱ ከምቲ ዝድለ ዕድመን እግሪ ክተክል ኣይከኣለን፣ ከም መሰጡ ክጎይ ኣይከኣለን፣ ከም ድላይ ክበልዕ ኣይከኣለን። እዚ የሸግሮ። ምስቲ ናይ ክሊማ ከዓ ሙቐት የሸግሮ፣ ዋላ እዚ ክሊማ ክቕየር ከሎ እውን ሕፅረት ኦክስጅን የሸግሮ። እቲ ዝበዝሐ ህይወት ኣብ ሕክምና ኮይኑ። ኩነታት ጥዕንኡ ከመይ ደሎ ሕጂ? ኣብዚ ሕጂ እዋን ኣብዚ ሕክምና ክመጽእ ከሎ እቲ ናይ ሓገዝ ኦክስጅን ስለ ዝረክብ ቁሩብ ትንፋስ ይመልስ። እቲ ዝበዝሐ ህይወት ኣብዚ ሕክምና እዩ። ሕጂ ካብ ከመይ ኩነታት እዩ ዘሎ? እዚ ቆልዓ እዚ ብጀካ ናይ ሕክምና ናይ ደገ ሜዲካል ቦርድ ተባሂሉ ስለ ዘሎ ኣብኡ ከይዱ እቲ ቀንዲ ፍታሕ ክግበር። እቲ ዓቕሚ ገንዘብ ኳ ልዕሊ ዓቕምና ኮይኑና ኣብ ደገ ከዓ ክፍወስ ምዃኑ ነጊሮምና ስለ ዝኾኑ ብሰንኪ እቲ ባጀት ንሕና ኣብዚኣ ቅሳነት ስኢንና። ኣብ ወጻኢ ሃገር ከይድኩም ክትሕክሞ ከም ዘለኩም ተነጊርኩም ኣሎ። ክንደይ ዝኣክል ገንዘብ እዩ? ኣብ ሃገረ ጀርመን ኢሎምና ልዕሊ ሓደ ሚልዮንን ፈረቓን ብናቕፋ፣ ብዶላር ዳርጋ 100,000። ኣብ መወዳእታ፣ ነዚ ዘዕዘበና ዘሎ ህዝቢ እንታይ ትብልዎ? ኣነ እዚ ቆልዓ እዚ ውላደይ እዩ፣ ውላድኩም እዩ። ካብዛ ዘለኽዋ ሽግር ከዓ ኣነ ንኽገላገል፣ እቲ ቆልዓ እውን ዓብዩ ጎቢዙ ከም መሰትኡ ንኽጉብዝ ትምህርቲ ክነጅምር፣ እዚ ግዜ እዚ ትምህርቲ ክጅምረሉ ግዜ እዋን ነይሩ። ብሰንኪ እዚ ሕማም ግን ኣብ ከቢድ ስቓይን ኣብ ከቢድ ሽግርን ንባዕሉ ብሽግር ኣሎ፣ ስድርኡ እውን ብሽግር ኣለዉ። ሕጂ ካብ ሽግር እዚ ንኽገላገል ኤርትራውያን ኣሕዋት ኩልኹም ብሓበራ ሽግር ናይ እዚ ቆልዓ እዚ ተረዲእኹም ዓዓቕምኹም ክትሕግዙኒ ብትሕትና ኣላቦ። እታ ዝበዝሐ ህይወታ ኣብ ሕክምና እያ፣ ኣንደር ኦክስጅን እዩ። ተሳቒዩ እዚ ቆልዓ፣ ንሕና እውን ተሳቒና ን4 ዓመት ዝኣክል። ሕጂ ኤርትራውያን ኣሕዋት ኩልኹም ብሓበራ በብዘለኹሞ ነዚ ቆልዓ እዚ ንኽትረድኡኒ ብትሕትና ይሓትት። በእትገብሩለይ ከዓ ኣዝየ ዘመስግን። ክብረት ሃበለይ፣ የቐንየለይ። ዘለዓልኩሞ ኣምላኽ ይተክኣልኩም። መጀመርያ ሽመይ መምህር ክብራ ገብረታቴስ ይበሃል። ካብ ሰላዕ ዳዕሮ ንኡስ ዞባ ጋላ ነፍሒ ዞባ ማእከል ኮይነ፣ እዚ ትርእይዎ ዘለኹም ወደይ ኣሎና ኣብ ዩኤል ጉርጃ ዝተባህለ፣ ከምዚ በዓል ቤተይ ዝገለጾ ብኣዝዩ ከቢድ ሕማም ናይ ልቢ ካብ ዝውለድ ኣትሒዙ ክሳቐ ጸኒሑ። እቲ ክብደት ጸገሙ ከዓ፣ ሰራውር ደሙ ኣርተሪስን ቨይንስን ተገማጢሎም ኣለዉ። እዚ ዘምጽኦ ሳዕቤን ከዓ፣ ረሳሕን ጽሩይን ደምን ኣብ ልቡ እንዳተሓዋወሰ ኣዝዩ ይሽገር ኣሎ። እዚ ስለ ዝኾነ ምስቲ ኸፋት ዘለዎ ከዓ ረሳሕን ጽሩይን ደም እንዳተሓዋወሰ እቲ ኦክስጅን፣ ብሕፅረት ኦክስጅን ውልድ ካብ ዝብል፣ ካብ እንዳናጽላ ጀሚሩ ማለት እዩ። ኣብ ትሕቲ ሕክምና ን4 ዓመት ክእለ ጸኒሑ። እሱ ጥራይ ከይኣክል፣ ኣብ ኩሉ ህይወቱ፣ ምስቲ ዘለዎ ሕፅረት ምስትንፋስ ይኹን፣ መግቢ ብግቡእ ክበልዕ ስለ ዘይክእል ቀጻሊ ብኽያት፣ ቀጻሊ ምኒን፣ ዋላ ድቃስ ብግቡእ ክድቅስ ኣይክእል። እቲ መግብታት እውን፣ ዝሃብካዮ መግቢ ኣይበልዕን። ኩሉ ግዜ ብኽያት እዩ ህይወቱ። እቲ ዝበዝሐ ግዜ ኣብ ስለ ዘሕልፎ ከዓ ብኣፍንጫ ዝኣቱ ቱቦ ማለት እዩ፣ NG ቲዩብ ብኸምኡ እዩ ክኸይድ ጸኒሑ። ሕጂ ቁሩብ ለውጢ ስለ ዝገበረ ኣብ ቁሩብ ማለት ፈሳሲ ገለ ክወስድ ጀሚሩ ኣሎ። ብጣዕሚ ከቢድ እዩ እቲ ህይወት ክትሓስቦ ከለኻ። እቲ መግቢ ክወስድ ዘይምኽኣሉ ከዓ ኣብ ኣካላቱ ዝኾነ ዕቤት ከርኢ ኣይከኣለን። ዋላ ኣብቲ ምዕባለ ናይ ሓንጎል እውን ሕጂ እዩ ኩሉ ነገር ዝጅምር ዘሎ ቆቁሩብ። ካልእ እግሪ ኣይተኸለን ዘሎ። ከም መሳትኡ ሕጂ ትምህርቲ ክጅምር ይግብኦ ነይሩ። ክቡራት ኤርትራውያን ኣሕዋተይ፣ ኣብ መላእ ዓለም ትርከቡ፣ ጸገም ናይዛ ስድራ እዚኣ ርኢኹም፣ ጸገም ናይዚ ቆልዓ እዚ ርኢኹም፣ ምስቲ ዕድሚኡ እውን ብጣዕሚ እዩ ዘሰክፈኒ። ኣነ ከም ወላዲት ብጣዕሚ እዩ ዘሰክፈኒ እቲ ህይወቱ። ዋላ ምስቲ ዘለዎ ዕድመ ድኻም ናይ ልቢ ገብር፣ ኣብ ልዕሊኡ ጸቕጢ ደም ገይሩ ኣሎ። ካልእ ዝኾነ ናይ ኣካላዊ ዕቤት ለውጢ ገብር ኣይከኣለን። 10 ኪሎ ከማን ኣይመልአን ዘሎ ወዲ 4 ዓመት ቆልዓ። ሕጅስ ክቡራት ኤርትራውያን ኣሕዋተይ፣ ህይወት ናይዚ ቆልዓ እዚ ንምድሓን ክትረድኡኒ ብትሕትና ይሓተኩም። ንትገብሩለይ ምትሕብባር ከዓ ኣዝየ የመስግን። የቐንየለይ። ሰላም ኣብ ኩሉ ኩርናዓት ዓለም ትርከቡ ኤርትራውያን ኣሕዋትና፣ መጀመርታ ኣብ ዘለኹሞ ሰላምን ጥዕናን እምነየልኩም። ከምዚ ክሰምዖ ዝጸናሕኩም፣ እዚ ህፃን ወድና ገጢምዎ ዘሎ ሽግር ከቢድ እዩ። ኣብቲ ርእሲ ክብደቱ ከዓ ኣብቲ ስድራ ፈጢርዎ ዘሎ ተፅዕኖ እውን ንምርድኡ ቀሊል ኣይኮነን። ኩሉ ግዜ ኢና ሓገዝ ንሓትት፣ ከምዚታት ከጋጥም ከሎ ኩሉ ግዜ ኢና ሓገዝ ንሓትት። ንዓኹም ኣሚንና ከዓኒ ኩሉ ሽግራት ናይቲ ሕብረተሰብ ከዓ ኣብ ምፍታሕ ኣብቲ ርእሲ ዘለኩም ናይ ስደት ጸገማት ንኩሉ ሰብ በብዓቕሞም ትሕግዞ ኣምላኽ ዘውፃኹሞ ይተካኣልኩም። ቅድሚ ሕጂ ትሕግዙ፣ ሕጂ እውን ትሕግዙ። ንዓኹም ኣሚንና ከዓ እዚ ህፃን ወድና ብሩህ መጻኢ ክህልዎ ምእንታን፣ ሓውዩ ከም መዛንኡ ክመሃርን ክጎይን ናትኩም ደገፍ ስድራ ከዓ ኣብ በይኖም ተፅዕኖ ስለ ዝፈጠረ በብዓቕምኹም በብታ ዘላትኩም፣ ብሽም እግዚኣብሔር፣ ይልምነኩም ኣለኹ። እዚ ወድና ሓዊ ጥዕዩ ኩልና ተሓጒሱ ከም ኣሕዋቱ ክጎይ ከዓ ኩልና በብዓቕምና ሓገዝ ንግበረሉ። ብትገብርዎ ብተውፅዎ ከዓ እግዚኣብሔር መሊኡ ይሃብኩም። የቐንየለይ። ብሄር ነርካ እቲ የማን ዘሎ፣ ጸጋም ዘሎ፣ ጓል ዘላ፣ ወዲ ዘላ፣ ኩልኹም ወፊርኩም እተው። እግዚኣብሔር ነርካ እቲ ጽኑዕ ርገጹ። ዓይነ ሕሱም ይድፈነልኩም እግዚኣብሔር። ንበል ኣቡነ ዘበሰማያት። ክቡራት ኣሕዋተይ፣ ኣብ ደገ ዘለኹም እኹኑ ኣብ ዓዲ በብዓቕምኹም ክትሕግዙና ዝወዲ ወደይ ሓሚሙ 4 ዓመት ስለ ዝተሳቐየ ብትሕትና ነቕርብ። ወፊርኩም እተው። ሓራይ ክቡራት ተኸታተልቲ መደባት ኤፍራ ሾው፣ ከምዚ ክንሪኦ ዝጸናሕና እዩ ጸገም ናይዛ ስድራ። ኩላህና ዓቕምና ክንሕግዞም። ኣድራሻ ናይዛ ስድራ ብፍላይ ካብኡ ቴሌፎን ናይ ክልቲኦም ክበኩም እየ። ዩኤል ጉርጃ 07277475። ክደግመ፣ ዩኤል ጉርጃ 07277475። ከምኡውን ናይ በዓልቲ ቤቱ መምህር ክብራ ገብረ ታቴዎስ 07570459። ክደግመ፣ መምህር ክብራ ገብረ ታቴዎስ 07570459። በዚአን ብምድዋል፣ ዓዓቕምኹም ክትሕግዝዎም ኣጆኹም ክትብልዎም። መወዳእቱ ከዓ እዚ ቆልዓ ሓውዩ ንስድርኡ፣ ንሃገሩ፣ ንህዝቡ ምእንቲ ክኸውን ኩላህና ዓዓቕምና ንሓግዞም። Efra Entertainment.